ኣብ ዘለኹሞ ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልቲ ሲኔማ ሰመረ። ከምቲ ኣብ ዝተፈላለዩ እዋናት ንገብሮ ስፖርታውያን ብምምጻእ ኣብ ድሕረ ባይትኦም ኣብቲ ኩነታት ወይ ኣብቲ ህልው ቁመንኦም ዘተኮረ ዕላል ንገብሮ ወይ እውን መደባቶም ንምፍላጥ ንገብሮ ቃለ መሕተት። ሕጂ እውን ሓደ ኣትሌት ብፍላይ ከኣ ኣብ ዝሓለፈ ክልተ ዓመታት ሽሙ ኣዝዩ ህቡብ ዝኾነ ወይ እውን ዳርጋ ዝበዝሐ ህዝቢ ኤርትራ ክፈልጦ ዝኸኣለ ኣትሌት ሒዝና መጺና ኣለና። ቅድሚ ናብቲ ሰፊሕ ዕላል ምስዚ ኣትሌት ምእታውና ብቪድዮ ተሰነየ ወይ ብደረቕ ስእሊ ተሰነየ ምንቅስቓሳት ናይቲ ኣትሌት ተኸታቲልና ንመለስ። ምሳና ጽንሑ። ደጊምና ተመሊስና ኣለና ዝኸበርኩም ተኸታተልትና። ከምዚ ኣቐዲምኩም ክትዕዘብዎ ዝጸናሕኩም ተንቀሳቐስን ከምኡ እውን ደረቕን ስእልታት እዚ ኣትሌት መን ምዃኑ ፈሊጥኩም ኣለኹም። መንእሰይ ኣትሌት ናሆም ኤርምያስ ሰንዓፈ እዩ። ናሆም ኤርምያስ ሰንዓፈ ናይ 2023 ዕዉት ማራቶን ኣስመራ ምንባሩ፣ ኣብ ጎደናታት ኣስመራ ብምጉያይ ከኣ ኣቐዲሙ ይፍለጥ ምንባሩ ኣብቲ እዋን እቲ ወላ እውን ስጋብ ሕጂ ዝተፈላለዩ መንገዲ ይግለጽ እዩ። ሎሚ ከኣ ፍልይ ብዝበለ ምስ ናይ ዝሓለፈ ኣብ ደቀምሓረ ነበረ ናይ ፍርቂ ማራቶን ራብዓይ ዝወጾ ደረጃ ንህልው ቁመንኡ እታ ዓመት እውን ትዛዘም ስለ ዘላ ሓድሽ ዓመት 2025 እንታይ መደባት ኣለዎ ንምፍላጥ ኢና ሎሚ ኣብ ስቱድዮ ዓዲምና ቃለ መሕተት ክንገብረሉ ተዳሊና ዘለና። ፈለማ ናሆም ኤርምያስ ሰንዓፈ ነዚ ቃለ መሕተት ፍቓደኛ ምዃንካ ኣዝየ የመስግነካ። ከመይ ውዒልካ? ከመይ ኣለኻ? ኩሉ ኣማን ድዩ? ኣማን እዩ፣ ኣማን እዩ። በየን ብልምምድ መንገዲ ዲኻ መጺኻና? ከምኡ ትብለኒ እኳ ጸኒሕካ፣ ካብ ልምምድ ናብ ስቱድዮ ኢና ንዕድመካ ዘለና። ድኻም ገለ ኣሎ ድዩ? የለን፣ የለን። ካብ ልምምድ ናብ ሲኔማ ሰመረ መጺና ኣለና። ትከታተሎ ዲኻ ዘለኻ እዚ ናይ ስፖርት ቅንያት ገለ ከመይ እዩ ዘሎ? ምስቲ ኣብ ኣትሌቲክስ፣ ኣብ ስፖርት ብሓፈሻስ ከመይ ኣለና? ምስቲ ብሽክለታ ለንቅነ ንቐንየ ገለ መለ። ሓፈሻዊ ማለትሲ ኩሉ እቲ ዝኸይድ ደሎስ ብጣዕሚ ኣብ ኣፍሪቃ ወላ ኣብ ዓለም እውን ጸብለል ኢልና ኢና ንኸይድ ዘለና። በዚ ኣጋጣሚ ጽቡቕ እዩ ዝኸይድ ዘሎ። ሓጎሰይ ወሰን የብሉን። ጽቡቕ። ሕጂ ሕቶታትና ናይ ሎሚ ከምዚ ዝያዳ ኣብቲ ዘይተተንከፈ ንብሎ ህይወትካ ደቂቕ ደቂቕ ኮይኑ ዝስምዓና ነበረ ቅድሚ ሕጂ፣ ሎሚ ክንትንክፎ ኢና። ገለ ሕቶታት እውን ኣሎ፣ ከምዚ ታሪኻዊ ገለ ወይ ሕጽር ሕጽር ኢልና ሕቶታት ክንሓተካ ኢና። ተዳሊኻ ክትከውን ተስፋ ገብር። ሃንደበት እየን እዚኣ ናይ ሎሚ ቃለ መሕተትና። ተዳልየ። ጽቡቕ። ሕጂ ናብቲ ናይ 2023 እስከ ምልስ ከብለካ ቁሩብተይ። ድሕሪ ዓወትካ 2024 ኣኺላ ትውዳእ ኣላ። ብዙሕ ኣይረኣናካን ኔርና ኣብ ስፖርት ወይ ኣብቲ ትሳተፈሉ ዓውዲ ኣይተዓወትካን ኔርካ። ለንቅነ ግን ኣብ ደቀምሓረ ናይ ፍርቂ ማራቶን ሻምፒዮን ነይሩ ወይ ሃገራዊ ውድድር ነይሩ፣ ራብዓይ ወጺኻ። ሕጂ ከመይ ኣለኻ? እቲ ዓቕምታትካ ምስቲ ዝሓለፈ ዝረኸብኩኻ እግርኻ ገለ ጸገም ነይርካ እሞ ከመይ ኣለኻ ሕጂ? ሓዊኻ ዶ እግርኻ? እወ፣ ሓወይ ቦስቶ ኮይኑ ማለት ሕጂ ናብ ቁመና መጺአ ኣለኹ። ሕጂ እቲ ሰብ ከም ቀደሙ እቲ ሞራል ጥራይ ዘድሊ ዘሎ ሓፈሻዊ ቁመና መጺአ ኣለኹ። ምናልባት ኣብ ኤሪ ቲቪ ዘይተኸታተሎ ሰብ ክህሉ ይኽእል እዩ። ወላ እዚ ናይ ዘተ ስፖርት ዝገበርናዮ ነይሩ ምስ ጋዜጠኛ ሙሴ ገብረእግዚኣብሄር። ኤኒወይ ሕጂ ናብ ኮንዲሽን መጺአ ኣብ ጽቡቕ ብቕዓት እየ ዘለኹ። ሕጂ በዛ ዘለናያ ክንሕዛ ኢና። ኣማን እዩ ዘሎ መሬት። ኣማን። ናበይ ኢኻ ኬድካ ሽዑ ኣብቲ እግርኻ ምስ ተሃረምካ ሕክምና ዲኻ ጌርካ ወላ ብምንታይ ኢኻ ፈዊስካያ? ኣነ ደኣ ታሽሙ ቁሩብ ሓሚመ ገለ ስለ ዝነበርኩሲ ክንደይ ናይ ማይ ውዑይን ገለን ተቓሊስና ብዝኾነ ኤኒወይ ጽቡቕ ኣለና። ወሪድካ ኔርካ ማይ ውዑይ? ወሪደ ነይረ፣ እወ። ጽቡቕ ፈዊስካ እዩ ሕጂ ሓዊኻ ኢኻ። ያ፣ እወ፣ እወ፣ እወ። እታ ስዕረትካ ከመይ እያ ነይራ? ተቐቢልካያ ዶ ሽዑ? ናበይ ኢኻ ኬድካ እስከ እታ ማራቶን ምስ ተወደአት? ኣብ ፍርቂ ኢኻ ኣቋሪጽካ፣ ሳልሳይ ዙርያ፣ ራብዓይ ዙርያ ምስ በጽሐ? እወ። ሰብ ከኣ ንዓኻ ይጽበ ነይሩ፣ ምስ ናይ ዝሓለፈ ናይቲ ዓሚ ዓወት ማለት እዩ። እወ። ኣበየናይ ቦታ ኢኻ ሞሊእካ ኬድካ? ኣበየናይ ቦታ ኢኻ ኣቋሪጽካያ? ብልክዕ እታ ዘቋረጽኩዋ ሽዑ እዋን ኣብ ሽዳ እያ ነይራ። ድሕሪኡ ብሽዳ ገይረ፣ ብፊያት ገይረ፣ ኤኒወይ፣ ነታ እሽሙ እየ ከይደ ሽዑ። ንገዛ ኢለ ከይደ። ኣብ መንጎ ግን እቲ ስዕረት ክቕበሎ ስለ ዘይከኣልኩ፣ ምኽንያቱ እቲ ሕማም ዘምጽኦ እንድዩ እቲ ስዕረት፣ ግን ሓፈሻዊ እቲ ስዕረት ክቕበሎ ስለ ዘይከኣልኩ፣ ሽዑ ኣሎ በዚ ዲጋ መርሓኖ ገለ ዝበሃል ኣሎ። ኤኒወይ፣ ናብኡ ኢለ እየ ከይደ። ኣብኡ ቁሩብ ማለትሲ ናብኡ ቁሩብ እንጆይ ክኸውን ገለ ኢለ ከይደ። ኣጋጣሚ ኣብኡ ሰብ ድዩ ጸኒሑ ዋላ እንታይ እዩ ጸኒሑ ኣይፈልጥን እየ። ድሕሪ ኣርባዕተ ወርሒ ክትዕወት ኢኻ ኢልኒ፣ ተዓዊተ ማለት እዩ እዛ ናይ ደቀምሓረ። ግን እቲ ብኡ ዝጸንሓኒ ክሳዕ ሕጂ ይገርመኒ እዩ። ሽዑ ዝኸድክዎ ግን ዲጋ መርሓኖ እዩ። ሕጂ እታ ጋንታኻ ናይ ዘላ፣ እታ ናይ ዓሚ ድያ ዘላ ጋሽ ባርካ? ጋሽ ባርካ፣ እወ። ከመይ ዘሎ ህሉው ኩነታትካ ምስታ ጋንታ? እቲ ደገፍ ሞራል፣ ንስኻ እውን ልምድካ ከመይ ዘሎ፣ ብስሩዕ ትገብር ኣለኻ ዲኻ? ምክንያቱ እቲ ደረጃ በፂሕካዮ ምስ ናይ ማራቶን ተዓወትካዮ እዚ ተራ ልምድ ክትገብር ኣይንፅበየካ ኢና ኣብዚ ግዜ እዚ። ከመይ ኢኻ ትገብር ልምድ? መዓልታዊ ድዩ? ሳይንሳዊ ዝበሃል ልምድ ትገብር ዲኻ? ዳርጋ እዚ ልምምድ እዚስ እንታይ ሽሙ ክንብሎ፣ እዚ ሕጂ ዘለኽዎ ሲ ዳርጋ በትርን ካሮትን ዓይነት ልምምድ እየ ዝገብር ዘለኹ። ማለት ሲ ከቢድ ልምምድ እዩ ንምግላፅ እዩ። ዞባ ከዓ ምስታ ጋሽ ባርካ እየ ዘለኹ። ንሳ ከዓ ከምዚ እንታይ ሽሙ ትገብረና እያ። ክንዕወት ከለና ሲ መተባብዒ ገንዘብ ገለ መለስ ትበና እያ። ሕጂ እዚ ኣብ ካልእ ስፖርታውያን ዘይተረኣዩ። ሓደ ሰብ ክዕወት ከሎ ሲ ከም ዕዉት እዩ ዝኸይድ እምበር ዝኾነ ዞባስ መተባብዒ ገለ ኣይገብረሉን እዩ። ንዝክርቲ ኮይና ሽዑ እውን 15,000 ሂቦምኒ ነይሮም ማለት እዩ መተባብዒ። ሕጂ ሲ ፅቡቕ ኢና ዘለና ምስታ ዞባ ኣለና ማለት እዩ ጋሽ ባርካ። ናይ ዓወትካ ኣምፃእካዮ ሲ ኣብ እቲ ተዓወትካሉ ግዜ ኣብ ገለ ኣጋጣሚ ተራኺብና ነይርና። ንገዛ ሓንጊሮምኻ ሆሆ ኢሎም እትዮምኻ እቶም ማለት እቶም ደገፍትኻ ኣብቲ ግዜ ተዓወትካሉ። ዓባይካ ምስ ኣባሓጎኻ ኔርካ ካብ ቀሓውታ። ከም ተራ ዓወት ድዩ መሲልዎም ነይሩ ሽዑ? ገለ ስሒቕካ ነይርካ ሽዓ፣ ከመይ ነይራ እታ ፍጻሜ? እወ፣ ሽዑ ከምዚ ናይ ትምህርቲ ዝተዓወትኩ እዩ መሲልዎም ነይሩ። ደሓር ከመይ እዩ ነይሩ ፀወታ ገለ ብልዎም። እዚ ፀወታ እዚ ኣስመራ ማራቶን ዝበሃል እዩ፣ ግን ከዓ ኣፍሪቃውያን ዝነበርዎ እዩ ተዓዊቱ ገለ ብልዎም። ደሓር እቶም ስድራ እሞ ሽልማት ከ ክንደይ ነይሩ? 90,000። ቧ፣ 90,000 ተኾይኑ ዳ በቃ ዓቢ ዓወት እዩ ገለ ኢሎም። ሽዑ ኣጋጣሚ ገንዘብ ኣይነበሮምን እቶም ስድራ፣ ተለቃቂሖም ገለ መለ ገለ ገይሮም ብዕራይ ኣምፂኦም። ብዕራይ ከምፅኡ ሓሲቦም፣ ኣቱም ሰባት ብዕራይ ደኣ እሞ ንሕና ቀበሌ ሙሉእ መዓስ ኮይንና ክንበልዕ፣ ዘይ ሰለስተ ሰባት ውሕዳት ኢና፣ ካብ 20 ኣይንሓልፍ ኢና ተባሂሉ ጤል ኣምፂኦም። 20 ኸውን ርግኦ ኣምፂኦም። በቃ ሽዑ ዝነበረ ዓወታት ብጣዕሚ ግን መጀመርያ ኖርማል እዩ መሲሎም። ደሓር እቲ 90,000 ምስ ረኣዩ፣ ደሓን ዘይ ፅባሕ እቲ ሽልማት ከተምፅኦ ኢኻ ገለ ኢሎም፣ ዳርጋ ጤል ገለ መለ ገለ ገለ፣ ዳርጋ ሽዱሽተ ሰባት ነናይ ጤል ኣምፂኦም። ተደሚርካ ሕጂ እዚ ናብ ብዕራይ ማለት እዩ። ኣይረኣይዎን ድዮም ቴሌቪዥን? ሽዑ ኸ ላይፍ ሓሊፉ ነይሩ። ኣጋጣሚ እዎ ብላይፍ ተመሓላሊፉ፣ ግን ንሶም ኣብ ሓዘን እዮም ነይሮም። ሽዑ እዋን ግን እቶም ስድራ እንታይ ኢሎም? ካብ ሓዘን ከየድና እዛ ናይ ዓወትካ ዜና ተሓልፈና ዝነበረት ሲ ብኻ ናብቲ ሓዘን ዘይከድና ዝበሉሉ እዋናት ኣጋጣሚ ነይሩ። ሃንደበት ኮይኖም 90,000 ሲ ብሓደ መዓልቲ። ሃንደበት ኮይንኒ 90,000 ምርካበይ ንሰንዓፈ ሕጒስዎ ዘይፈልጦ ሰልዲ ስኪርዎ ኮይና ትስማዓኒ እታ ዜማ ማለት እዩ። ግጥሚ ገለ ትፋት ካብ ኣብ ዜማ፣ መንደፈራ ኮይና ነርና ሽዑ ምሽ ናይ ዓቕምኻ ካብቲ ተዓወትካዮ ሲ ንስድራ ስውኣት ክትሕግዝ ሽዑ እቲ ቅንያት 23 ነበረ። ሽዑ ሓደ መምህርካ ረኺበ ነይረ ኣብ ሰንዓፈ ኮይና። መምህር ደስታ፣ ስነ ጥበባዊ መምህር ደስታ። እንዳዕለልና ኮልና እንዳገበርኩሉ ሓፂር ቃለ መሕትት፣ እዚ ቆልዓ እዚ ንእሽተይ ከሎ ወላ ኣብ ስነ ጥበብ ማለት እቲ ንገብሮ ንህቦም ግጥሚ ወይ ዝኾነ ንህቦም ሲ ቆብ እዩ ዘብል ነይሩ፣ ንፉዕ እዩ ነይሩ፣ መንቋሕቋሕትኡ ገይሉ ነይሩ። ከምኡ ጣልቃ ትኣቱ ነርካ ኣብቲ ስነ ጥበብ ወይ ኖ፣ እቱ እቱ ትብል ነርካ፣ ትሳተፍ ነርካ ኣብቲ ናይ ባህላዊ ውድድራት ናይ እዎ፣ ማለት ሕጂ እንታይ ድዩ ሽዑ እዋን ዝግበር ዝነበረ ናይ ትምህርቲ ማስተር ናይ ኣውሎን ነይሩ። ብዞባ ደረጃ ቀዳማይ ወፂአ ከባቢ ክሳዕ ሰለስተ መፅሓፍቲ ተሸሊመ ነይረ። እተን መፅሓፍቲ ሕጂ ኣለዋ ገዛ። ድሕሪኡ እውን ዝመፀ ነይሩ ብዚ ሃገር ዝተኻየደ ናይ ሽንግርዋ ኣካዳሚ። ኣብ ሽንግርዋ ከዓ ከም ንፈልጦ ቀዳማይ መድረክ ሓሊፈ። ሽዑ እዋን ኤኒወይ እታ ሳዕስዒት ብዙሕ እያ ተኣሽሙ ገይራ። ብዙሕ መናውራታት ዝኾነ ዓይነት ሸፈነ እያ ረኺባ። ንኣብነት ሽዑ ቀዳማይ መድረክ ምስ ተዘርግሐ እታ ሳዕስዒት ፍሉይ ስታይል እያ ነይራ። ከምዚ ናብ እንታይ እሞ ክንብላ ኢና፣ ናብ ካራተ ዝኸደት ዓይነት ኣክሮባት ዝኸደት እያ ነይራ። ብዙሓት ከማን ኣብ ቲክቶክ ደጋጊሞማ ሳዕሲዖምላ ገለ ብዙሕ ተሓጒሶምላ እዮም እታ ሳዕስዒት። ሕጂ ብዙሓት ዋላ ጸዓዱ ሪኦማ። ሽዑ እዋን ንዝክር ተኾይና እታ ቀዳመይቲ መድረክ ዝተዘርግሐት ኣብ ኮሮና እዋን እዩ ነይሩ። ሽዑ እዋን ዝነበረ ፕረዚደንት ናይቲ ግዜ ከዓ ትራምፕ ዝበሃል ሰብ እዩ ነይሩ። ሽዑ ንዓ እንታይ ክብል ገሊፅዋ፣ ብዙሓት ኤኒወይ ፌሞስ እንዲዮም ብዛዕባ ተዛሪቦም ነይሮም ኣብ ኮመንት። ግን ሓደ ካብኣቶም እንታይ ኢሉ ንሱ፣ ናይዚ ኣፍሪቃዊ ሳዕስዒት ሲ ምስ ሕማም ኮሮና ትመሳሰል። ኮሮና ክላባዕ ብቕልጡፍ ይላባዕ ኢልካ። እዚ ቆልዓ ክስዕስዕካ ብቕልጡፍ ይላባዕ። ስለዚ ክሳዕ ክንድዚ ግብረ መልሲ ፅቡቕ ረኺባ ማለት እዩ። ኤኒወይ ካልኣይ ሕጂ ንሳልሳይ መድረክ ሓሊፈ ኣለኹ ማለት እዩ። ከምዚ ይመስል ማለት እዩ። ግን ክሳዕ ጸዓዱ ዘዛረበ ሳዕስዒት ዓይነት ነይሩ ማለት እዩ። ኣይቀጸለን ድሕሪኡ። ኣጋጣሚ ጠጠው ኢሉ ገለ፣ ሕጂ ግን ክቕጽል ይመስለኒ፣ ግን ንሳልሳይ መድረክ ሓሊፈ ኣለኹ። ሽዑ እታ ቪድዮ ኣብ ገለ ቁራጽ ርእያ ነይረሲ፣ ሰሪቖምኒ ገለ ትብል ነርካ። በዓል መን እዮም፣ እንታይ እዮም ገይሮምኻ? ካብ ሳዕስዒትካስ? እወ፣ መንዲሎምኒ ነይሮም፣ ግን ሕጂ ብህይወት ስለ ዘየለዉ ተዘይዘከርናዮም ይሓይሽ። ምክንያቱ ክትስኡ ስለ ዝኽእሉ እቶም ሰባት ዘይምዝካሮም ይሓይሽ ይብል ኣነ ማለት እዩ። ኧረ ኣይበል፣ ሓቂ ገርፋ ኣኽላሳ። ባይዘወይ እስቲ ናይ ስነ ጥበብ ወይ ከምዚ ናይ ባህሊ ገለስ ኣለካ ማለት እዩ፣ ስጋ ሕጂ ዘይፈተሽካዮ። ሕጂ ወዲእካ ኢኻ ናብ ስፖርት ኢኻ ኣቲኻ፣ ናብ ኣትሌቲክስ። እወ፣ ናብኡ ኣትየ። ምኽንያቱ ክልተ ዓይነት ተኣሽሙ ኮነኒ። ከምዚ ተኽለን ሰረቕን ከይኮነኒ ኢለ ተኣሽሙ ገይረ። ሌላን ጉሌላን ከይከውን፣ ኤኒወይ፣ ወዲኤ ተኣሽሙ ገይረ ኣብቲ ስፖርት ኣለኹ ማለት እዩ። ብዙሕ ግዜ ረኸበካ ምሽ ኣብ ከምዚ ናይ ቃለ መሕትት ወላ እውን ኣብ ተራ ቦታ ከዓ ረኸበካ ገለ ባህሪኻ ኣይቅየርን እዩ። ኩሉ ግዜ ከምዚ ሕጉስ ምሽ ኣሎ ዘይቅየር ባህሪ። ከምዚ ሰልዲ ረኺቡ ዘይቅየር፣ ስኢኑ ዘይቅየር። ወላ ኣነ እውን ኮ እቲ ዘይፈልጦ ሰልዲ ምስ ረኸብኩ ብዙሕ ሽልማታት ኣይተቐየርኩን። ሕጂ ምስ ጠፈሽኩ ከዓ ኣይተቐየርኩን። ሕጂ ምስ ሃብተምኩ ከዓ ኣይክቕየርን እየ። እሳ እያ ዘላ። ጠፊሽካ ዲኻ? ማለት እቲ ገንዘብሲ እንዳተወደአ እዩ ዝኸይድ። 90,000 ክትብል ተኾንካ እኮ ኦሬዲ ሞስ ገብረ እግዚኣብሄር። ግን እቲ ዘይምቕያር ጠባይ ካብ ተኣሽሙ ክኸውን ይኽእል እዩ። ማለት ሲ ካብ ትተዓባብያ ክኸውን ይኽእል እዩ። ግን ክሳብ ሕጂ ቀየርና እንደልና። ሓሪቕካ ትፈልጥ ወይ ዘሕርቐካ ኣጋጣሚ እሱ ግድን ኩሉ ሰብ ሓርቕ እዩ። ገለ ኣጋጣሚታት ትሓርቕ ዶ ወይ ሓሪቕካ ጥዑይ ጌርካ ዝዝክሮ እንታይ ትገብር ምስ ሓረቕካ ወይ ገለ? በቃ ተኣሽሙ ኣነ ደኣ ተሓሪቐ እቲ ዳቢስታ ጥራይ ዝሰብር። ዳቢስታ ነዚ ዳቢስታ ቦሎ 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 ስበሮ መጻኒ ማለት እዩ። ከምዚኣ ናይ ሕጂ ማለት እዩ። ኤኒወይ ኣይተሰብረትን እንድያ፣ ግን ከምኡ ዓይነት ስበር መጻኒ። ግን ነቲ ሕርቃንካ ምቁጽጻር ኮንትሮል ምግባር ይመርጽ። ምስ ቆልዓ ከለኻ ሲ ስለ ብዙሕ ይትሓርቕ ሕጉስ ነርካ ተባኢስካ ኣይትፈልጥን ኢኻ ማለት እዩ። ወይ ብዙሕ ኣይትበኣስን ኢኻ ነርካ። እዋ። ቆልዑ ከለናስ ምስ ናይ ንእስነት ሲ ሓመድካ ዝዓርቀካ ነርካ ትበኣስ ኢኻ ምስ መዛኑኻ። እዋ። ኖ ኖ፣ ተባኢሰ ብዙሕ ኣይፈልጥን እየ እንድዒ። ምናልባት ዝክርዎ ተልዮም ኣብ ኮመንት ይፅሓፉልና እምበር ኣነ ዝዝከረኒ ባእሲ የለን። ተሎ ግን ይፅሓፉልና። ፅቡቅ። ሕጂ እስከ ኣብ ገለ ውልቃዊ ሕቶታትካ ናይ ናትካ ካብቲ ኣትሌቲክስ ወፃኢ ዓርኪ ኣላትካ ወይ ዓርኪ ሒዝካ ትፈልጥ ዶ ወይ ፍቕሪ ገለ ትፈልጥ ዶ? ኣስተማቒርካ ትፈልጥ ዶ? ኣይፈልጥን እየ። ማስ ዕድሜኻ እኹል ኢኻ ወይ ኣየጋጠመካን ወይ እወ፣ ዕድመ ገለ ዘይኮነሲ እሞ ከዓ ተዓዊትካ እንዲኻ ሕጂ ብዙሕ ሰብ ክፈልጠካ እዩ። ብዙሓት ኣጓል እውን ፈልጣኻ ከላ እየን። ሕጂ ሓደ መዓልቲ ከም ዝበልኩኻ ከረን እናገሽና ዝኩር ኢኻ። ክልተ ሰለስተ ኣዋልድ ሽዑ ደው ኢልና ነርና መስመር ኮለና መኪና ኮለና። እወ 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 እወ። ጅስ ከምኡ ምስቲ ሽም ዝረኸብካዮ እወ ኣዘኪርካኒ። እወ ኤኒወይ ወላ ሕጂ እንታይ ድዩ ሕጂ እቲ ሰብ ክኣምኖ ክእል ዘይክኣምኖ ክእል ምግናን ክመስል ይኽእል ሓቂ ክመስል ይኽእል፣ ግን ኣብ ባይታ ኣብ ሪያሊቲ ኣብ መሬት ዘሎ ስለ ትዛረብ ክንዛረብ ከዓ እዋኑ ዝኣኸለ ይመስል። ኤኒወይ ብዝኾነ ከም ዝበልካዮ ሞስ ወላ ሽዑ ኤኒወይ ብደገ ብዙሕ ተኣሽሙ ተደዊሉ ነይሩ ማለት እዩ። ይድወል እዩ ነይሩ ሽዑ። ኣብ መዓልቲ እቲ ዝተዓወትኩሉ እዋናት ሲ ኣብ መዓልትስ ክሳዕ ልዕሊ 250 ደወላት ይድወል ነይሩ። ልዕሊ 250 ደወላት ካብ ደገ እየ ድብል ዘለኹ። ካብ ደገ ይድወል ነይሩ። ሕጂ እንታይ ንምባል እዩ፣ ወላ ካብ ኤሮጳ ገለ መለስ ይሓቱኒ ነይሮም ማለት እዩ። ንፍቕሪ ይሓታኒ ነይረን እየን ወይ ብዙሓት እየን ተኣሽሙ ማለት ሲ። ግን እንታይ ዝብል እየ መልሲ ዝቦም ነይረ፣ ክንዲ ፍቕሪ ክንዲ ሓዳር ክንዲ ዓርኪ ዝኾነንስ ገንዘብ ስለ ዘለንስ ተዘይደኸምኩም ይሕሸኩም ይብሎም ነይረ። ጽቡቕ ሰንዓፈ፣ ከምዚ ዋዛ እናምሰልካ ቁም ነገርካ ጽቡቕ እንዲ። ሕጂ ናብቲ ቁም ነገርካ ክንመጽእ፣ ናይ ማናጀር ጉዳይ ከመይ ዘሎ ማናጀር ሒዝካ ነርካ ሓደ ግዜ ወይ ሒዘ ነይረ ኢልካኒ ኣብ ዘኸምናካ ከመይ ይኽደልካ ኣሎ? እዛ ዓመት ተወዲኣ ኣላ ናይ ደገ ከይከየድካ ውድድር ንዓመታ 2025 ዕድመን ጥዕናን ሃበና ንኹላትና። ኣብ ምንታይ ኢና ክንርእየካ ምስቲ ናይ ማናጀር ጉዳይ ኣተኣሲርካ? እዋ በቃ ሕጂ ዳርጋ 60 ፐርሰንት ፕሮሰስ ተወዲኡ። ሕጂ ዝያዳ ኣነ ምስ ተወደአ ክዛረብ ስለ ዝመረፅኩ እየ ስቂጠ ፀኒሐ፣ ግን ሓፈሻዊ 60 ፐርሰንት ተወዲኡ ኣሎ። ሕጂ ምስ ተወደአ ከዓ ኣብ ሲኔማ ሰመረ መፂና ክንዛረብ ምዃንና ቃል ንኣቱ። ኖም ሰንዓፈ እዩ ናይ ሎሚ ጋሻና። ዝኸበርኩም ተኸታተልትና፣ ምስ ከም ዋዛ ምሲሉ ገለ ዝህበና ዘሎ ቁም ነገራት ሓዊስና ኢና ናይ ሎሚ ቃለ መሕትትና ንገብር ዘለና። ሕጂ እውን ናብቲ ገለ ሕቶታትና ክንምለስ። ሰንዓፈ፣ 24 ሰዓታት ንኹላትና ማዕረ ተመድ ኣለና። ብኸመይ ነሕልፎ ናትና ክሲ ኣለና። ንስኻ ከመይ ተሕልፋ 24 ሰዓት ወይ ሓንቲ መዓልቲ ከመይ ኢኻ ተሕልፋ? እዎ ዝተፈላለየ እየ ዝሰርሕ። ኣብ ውሽጢ 24 ሰዓታት ኣብ ሰለስተ እየ ዝኸፋፍሎ። ኣብቲ ናይ ንኮ ልምምድ ይገብር፣ ኣብቲ ካልኣይ ከዓ እቲ ፈለኛሞ ገለ እዚ ናይ ቡን ገለ መለ ገለ ይሰርሕ ማለት እዩ። ኣታ ሳልሰይቲ ከዓ ናይ ተኣሽሙ ከምዚ ቅርፃ ቅርፂ ስእሊ ስእሊ ገለ ስእላዊ ገለ ተኣሽሙ ይስእለ። ሕጂ ኣብ ሰለስተ መደባት ይሕልፎ ማለት እዩ። እቲ ስእሊ ማለት ክሳይ ኢዶ ስእሊ እዎ እዎ። ሕጂ ሞስ ሕጂ ዋላ ምስ ካልኦት ሰባት ኢንተርቪው እንዳገበርካ ክስእለካ ክእል እየ። ምስ ዘለካ ምስዛ ከምቻ ፀለን ከምቻ ከምዚ ዓይነት ኔቸር ይትሎ ማለት እዩ። እዋ ቅርፃ ቅርፂ ሕጂ ዝተፈላለየ ዝኾነ ዓይነት ስእሊ ክስእል ይኽእል እየ ማሲ። ትስንዶ ወይ ምሳኻ ይቕመጥ ድዩ? እዎ፣ ገለ ገለ ሰባት ሃበና ይብሉኻ ትህቦም፣ ገለ ገለ ከዓ ኣሎ ምሳይ ዘትርፎ ማለት እዩ። ኣጋጣሚ ኣይተማልኣ ክኸውን እምበር ሓገዝ ኣሎ። ፈለኛ ሞኸ ቀዋሚ ስራሕካ ወላ ኔርካ ትኽእሎ? ኖ፣ ኖ፣ ኔረ፣ ኔረ። ከምዚ ክጥዕመኒ ከሎ፣ ከምዚ ንኣብነት ቁሩብ ገንዘብ ክስስእ ከብል ከለኹ ናብኡ ይኸይድ። ኣብኡ ከይደ ከዓ ናይ ኮሚደረ፣ ናይ ኣስቤዛ፣ ናይ ሸይቲ፣ ሽጉርቲ፣ ጉዕ፣ ገለ መለ፣ ናይ መጥሓኒ እኽሊ ገለ ካብኡ ከይድና ንሽፍኖ ማለት እዩ ካብቲ ፈለኛ እሞ። ፅቡቅ። ሓደ ካብቲ ባህርያትካ ዝረኣኹ ፍልይ ዝበለ፣ ማለት ኣብ ብዙሕ ሰብ ዘይትርኢ፣ ዘይረኣኹ ኣነ ማለት እዩ። ወላ ብነብሰይ ኣነ ደሓን እየ፣ ብዙሕ ቁፅሪ ቴሌፎን ኣይሕዝን እየ፣ ይምዝግቦ እየ። ንስኻ ግን ብቁፅሪ ሲ ኣብኡ ከለኻ ከይመዝገብካ፣ እዚኣ ናይ መሽሙ እያ፣ እዚኣ ናይ መሽሙ እያ፣ ንመሽሙ ደሊኻ ኢልካስ ኣብኡ ከለኻ ክትድውል ብዙሕ ቴሌፎናት ክትሕዝ ርእየካ እየ። ኣይትምዝግቦን ኢኻ ሓቀይ ኩሉ ቴሌፎናትካ? ብኸምኡ እዋ፣ ኣይምዝግቦን እየ። ሕጂ፣ ኣይ ሚን፣ ኣብ ርእሰይ ሕጂ ክሳዕ 33 ዝኸውን ናይ ውሽጢ ሃገር ማለት እዩ ኣብ ርእሰይ ዝሓዝክዎ ኣሎ። 13 ከዓ ናይ ውሽጢ ሃገር ኣብ ርእሰይ ዝሓዝክዎ ኣሎ። ናይ ደገ? ዳርጋ 43፣ 46 ገለ ክኾን ኣሎ ማለት እዩ። ሕጂ ኩሉ እቲ ዘድልየንስ በቃ ኣብ ርእሰይ ይሕዞ ይድውለሎም። እዚ ወረቐት ዶ ደብተር ዶ ሞባይል ምምዝጋብ ገለ የለን ኣብ ርእሰይ። ኣብ ብሬን እዩ ዝሕዞ ብሓንጎል። ፅቡቅ። ክትድውለልና ከለኻ ሲ ወላ ንዓይ ክትድውለሊ ኣብኡ ከለኻ ኢኻ ትሕዛ እታ ክስታይ። በቃ ሞስ ዘይነግረካ ቴሌፎንካ የገድስ ድዩ? 07 37 03። በቃ 37 03 ክነግረኩም እኽእል እየ ግን ደሓን። ደሓን ትረፈና። ኣየድልን እዩ ካብኡ እኒኦ ምቕፃል። ፅቡቅ፣ ፅቡቅ። ሓደ መዓልቲ ኸ ብዙሕ ሰብ ዘይፈልጣ እዚኣ እናዕለልና ከለና ክሳብ ደቂ ምሓረ ይበፅሕ ነይረ። እዚ ሕጂ ማራቶን ምዕዋትካ ናይ ኣስመራ እዩ። ደቂ ምሓረ ክሳብ ኣብኡ ከይደስ ዝብኢ ክልተ ሰለስተ ኮይኖም ጎዮምኒ ኢልካኒ። ከመይ ነይራ እታ ፍጻሜ እዚኣ ኸ? እዋ፣ ኦልሬዲ ከባቢ ውቕርቲ ገለ እዩ ዝኸውን ዘሎ እቲ ቦታ። ካብ ኣስመራ 30 ኪሎ ሜትር ርሒቀ ምሸት እዩ ነይሩ። ግን ሕጂ፣ ኣይ ሚን፣ ብዙሓት እዮም ነይሮም ኦልሞስት እቶም ማዛብእ። ኤኒወይ፣ ደሓር ተኣኪቦም መፂኦም ማለት እዩ እንዳነቀዉ። ፒኮውስ ካብኡ ዳርጋ ሃዲመ ሃዲመ ዛስዋይ ማኪና ምስ መፀት ዲተይል ከይደ ከይደ ደሓር ኣይ ሚን፣ እቲ በዓል ማኪና ክላክ ምስ ገበረ ሽዑ ጠፊኦም ማለት እዩ እቶም ኣዛብእ። ግን ከባቢ ናይ 200 ሜትሮ ፍልልይ ነይርና። በቃ ሽዑ እዋንሲ በቃ ሕማቕ እስማዕ ብዝብኢ ተበሊዑ ጥራይ እቲ ሰብ ክሰምዕ፣ እዋይ ሕጂ ከዞም ዲያስፖራ እንታይ ክብሉ እዮም ገለ እንዳበልካ ኣጋጣሚ እታ ማኪና መፅያ ኣድሒናትኒ ማለት እዩ። ሓደ ካብቲ ናትካ ፍሉይ ከዓ ኣብ ስታይል ትግደስ ኢኻ፣ ብፍላይ ኣብ ምቕምቃም። ሕጂ ፀኒሕካስ ክቕምቀም እየ ፀኒሐ ደንጌካ ኢልካኒ። ማዕረ ኩሉ ዲኻ ፍሉያት ስታይል ቅምቃም? ሕጂ ከመይ ተቐምቂምካ ኢኻ መፂኻ? ዋው፣ ዋው፣ ዋው። ሕጂ ንኣዳም ጎሮም እያ። እዋ። ቁርብ ቆቢዕ ጌርካ ኣለኻ እሞ ምናልባት ፍልይቲ ክትከውን ትኽእል እያ ኢለ። እዞም ማለት ሕጂ እንታይ ድዩ፣ ኣብዚኣ ከስምረላ ዝደሊ ነጥቢ፣ ከስምረላ እንታይ፣ እቲ ስታይል ክገብሮ ከለኹ ሲ ብምኽንያታዊ ስቕ ኢልካ ኣይኮንካን ትቕምቀም፣ ብምኽንያታዊ። ሓደ ሓደ ግዜ ወላ ክሳብ ዓመትን ፈረቓን ከይትቕምቅም ክትጸንሓሉ ኣሎ። ሕጂ ሎማዓንቲ ግን ኢንተርቪው ንገብር ስለ ዘለና፣ እዚ ኢንተርቪው ከዓ ኣብ ውሽጢ ዓዲ ክዝርጋሕ እዩ፣ ናብ ደገ ዘለዉ ዲያስፖራ ከዓ ክዝርጋሕ እዩ። ኩሉ ግዜስ ኣነስ ብኸመየናይ ምኽንያት ይሕጉሶም ካብ ምባል ዕሪፈ ኣይፈልጥን እየ። ሕጂ ከዓ ዛስዋይ ንክሕጎስ ኢለ ተቐማቒመ መፅየ። ሕጂ ኣብቲ ምቕንቃን ገንዘብ ተጥፍእ፣ ግዜ ተጥፍእ፣ ንዖም ንምሕጓስ ኢልና ከምዚ ዓይነት ስታይል ተቐምቂምና። ሕጂ በዚ ኣጋጣሚ ከምቲ ንሕጉሰኩም ዘለና ንስኹም ከዓ ሳብስክራይብ ጥራይ ግበሩ ክንብለኩም ንኽእል። ሕጂ ብዙሕ እዩ ዘሎ እቲ መደባት እንዳቐፀለ እዩ። ሕጂ እቲ መደብና ዘሎ እቲ ቪው ኣብ ሓደ መዓልቲ ልዕሊ 100,000 ንኽረአ ሓቂና ኣለና። ሞዝ ሓወይ ንህዝቢ ንምሕጓስ እዩ እምበር ኣነ ወላ ሓንቲ ኖርማል ቆቢዕ ናይ 50 ቅርሺ ተሸፋፊነ መፅየ ኢንተርቪው ገይረ ክኸይድ ይኽእል እየ። ናንሰንስ ወላ ሓንቲ ፀገም የብሉን። ግን ህዝቢ ብኸመይ ይሕጎስ ኢልካስ በታ ዓቕምኻ። ንኣብነት ህዝቢ እንድሕር ጉዕ እንዳበልዓኻ ምስ ሓመድ ወይ ምስ መሬት እንድሕር ዝሕጎስ ኮይኑ ንሳ ትገብረሉ። ግን ዝሕጉሶ ንምሕጓስ እዩ። ወሳሳይ ዲኻ ሕጂ እዚ ካብ ቬሪ ቬሪ ሃፒ። ካብ ክትሕጉሶ ሲ ቬሪ ቬሪ ሃፒ። ኣርኣያ ክትኮኖ ንእሽተይ ኢኻ። ሕጂ ብዙሕ መፅእ ኣለካ። ግን በቲ ዘምፃኻ ዓወሲ ኣርኣያ ክትኮን። ሕጂ እዚ ምናልባት ሳይኮን ካልኣይ ክትበርሕ ገለ ይትፈርሕ እንዲኻ ከይትበርሕ ማለት ሲ ብርሒ ሲ ዳርጋ ኩልና ንፈርሖ ኢና ከይንበርሕ። ወላ ሓንቲ ሕጂ እቲ ዝገርም ወላ ኣብዚ ክመፅእ ፀኒሐ ብዙሓት፣ ኤኒወይ ስሞም ምጥቃስ ኣየድልን እዩ። ግን ካብዞም ፌሞስ ሰባት እዮም ዝረኽቡኻ። እንታይ እዮም ዝብሉኻ? ንሕናስ ብብርሕስ መፂና፣ ንስኻ ንምንታይ ትደልዮ ኣለኻ? ንሕናስ መፂና። ሕጅስ እንድሕር ከምኡ ትደልዮ ትኾንካስ ትብርሕሲ ንስኻ እቲ ሙሉእ ጨጉርኻ ሃበና እሞ ንዓና ንስኻ ትብርሒ ተቕበሎ ገለ ብሉኒ። ግን ኣነ ንብርሒ ገለመለ ንሕማም ገለ ኣይፈርሖን እየ። ዝመፀ ወላ ሓንቲ ክቕበሎ ይኽእል እየ። ከምቲ ሕርቃን ትቕበሎ ገለ እዚ ኸዓ ፀገም የብሉን። ግን ሓፈሻዊ ሕጂ ብዚኣ ከነስምረላ ክቡራት ኣሕዋት ዓበይቲ ዓዲ፣ ደቂ ዓበይቲ፣ እዚኣ ንኸይትስረቕ እንድሕር ዝኾነ ተቐምቃማይ ገይርዋ እንድሕር ወይ ተፃወታይ ዝኾነ ወይ ኣብ ዓውዲ ዝኾነ እንተልዩ ባዕልኹም ክትተሓሓዝዎ ክትከስዎ። ብጥብቂ ንሓትት። ናባኹም ገዲፈ ኣለኹ እዛ ጉዳይ። ሓዳሽ እያ፣ እዚኣ ተቐምቂምካ እያ። ጃዳን እያ በቃ። ሕጂ ቅድሚ 20 ደቂቕ ገለ እየ ገይረያ። ሕጂ ኦሬዲ 11 ኣሎ፣ 10:20 ገይረያ ዘቀማቕማ ያ። እሞ ሕጂ ከምዚ ኢልካ ትኸይድ፣ ሕጂ ኣይትሓፍርን ኣብ መንገዲ ወይ ሰብ እንታይ ይብለኒ ገለ ኣይትብልን ኢኻ? ወላ ሓንቲ። ብዙሓት ሰባት ነዚኣ ክርእይዋ ከለዉ ናይ ገዛ ክራይ እንድሕር ስኢኖም ነይሮም ናይ መኽፈሊ፣ ነዚኣ ክርእዩ ከለዉ ናይ ስራሕ መንፈስ ይሕዞም ማለት እዩ። ናይ ደገ እዩ ፍሉይ እዩ፣ ተደጋጋሚ ዝኸውን ትሪኦም ኣብ ናይ ደገ ደረፍቲ ወይ ህቡባት ሰባት ገለ ከምዚ። ሕጂ እውን ምናልባት ይሰርቁኻ ገሊኦም ከዓ፣ ማለትሲ ገለ ህቡብ ነድር እዩ። እወ፣ እዚኣ ናብ ደገ ዘለዉ ዲያስፖራ ገዲፍናያ ኣለና። ኣብዚ ዓዲ እኳ ከምዚኣ ክቕምቅም ዝደፍር ሰብ የለን። ምናልባት በራሕ ኮይኑ ከዓ በሪሑ ባዕሉ ክምልኣላ ተዘይኮይኑ ከምዚኣ። በራሕ ኮይኑ ከዓ እንድሕር ምናልባት ምሻሎ ፎርማ ንክገብር ደልዩ ከዓ ይቕንቀማ ይኽእል እዩ። ግን ሓሙሽተ ሰባት ፍቓድ ሓቲቶም ፍቓድ ሂብናዮም ተቐንቂሞም ኣለዉ። ጽቡቕ። እስከ ሕጂ ገለ ሕቶታት ከዓ ሓተካ፣ ታሪኻዊ ገለ ሕቶ፣ ማለት ታሪኽ ተንብብ ዲኻ ወይ ኣብ ትምህርቲ ገለ ከመይ ተገዳስነት ከመይ ጌርካ? እወ፣ ይከታተል እየ። ሕጂ ደሓን ፍኹስ ዝበለ ማለት እዚ ኩሉ ሰብ ክፈልጦ ኢለ ዝሓሰብኩዎ ሽዑ ተመሊስካ ከዓ ናብቲ ትር ወይ ብርትዕ ዝበለ ክንከይድ ቀስ ብቐስ። ጽቡቕ። እዚ ኣርም ስትራግል ንብሎ ወይ ገድሊ ህዝቢ ኤርትራ መዓስ ጀሚሩ? ኣቤት ኣቤት። መዓስ ጀሚሩ? መዓስ ዓመተ ምህረት? 61። ሰውራ መን ጀሚርዎ? ወይ እታ መጀመርያ ጥይት ተኩስዋ ኣብ ታሪኽ ንመሃሮ ወላ ንፈልጦ? እድሪስ መን እዩ ሽሙ? እድሪስ ዓዋተ። ጽቡቕ። እወ። እዚ ተራ ማለት ትፈልጦ ዘለካ ከም ኤርትራዊ። እወ። ጽቡቕ እዩ ትፈልጦ ዘለካ። ሕጂ ገለ ከተማታት ተሓረራ ከዓ ክሓተካ። ባጽዕ ወይ ማሳዋ መዓስ ተሓሪራ ወይ ናጻ ወጽያ? 77። 77 ከባቢ እዚ ናደው ዶ ኸውን? ኖ፣ ኖ፣ ኖ። እዚ ናደው 88 እዩ። ሕጂ ማሳዋ 78፣ 77 ከባቢ ገለ ቀሪቦማ ነይሮም። እዚኣስ ኣይፈለጥኳን። ሽዑ ዝሊቖም ድሕሪኦም። ብገለ ሓሊፋትኒ ማለት እዩ። ፈንቅል መዓስ እዩ ዝካየድ? ፈንቅል ወርሒ 2። ወርሒ 2። ሕጂ ወርሒ 2 እያ ማለት እዩ። ወርሒ 2 እዩ እቲ ወርሒ። ኣብ ቀጣን ስጋለት ገለ ዶ ትኸውን? ዓሚ መበል 34 ነይሩ። ዓሚ ክብለካስ እዚ ናይ 2024 ሲ ወርሒ 2 ዝሓለፈ 34 ነይሩ። ሕጂ መዓስ ተሓሪራ ተኮይናስ 1990 ናጻ ወጽያ ማለት እዩ። 90። ሕጂ ገለ ገለ ከምዚ ምሕራር ወላ ዕብይ ዕብይ ዝበሉ ታሪኻት ናይ ዓድኻ ከዓ ምፍላጥ ጽቡቕ እዩ። ኣብቲ ትምህርቲ ክሳብ ክንደይ ተማሂርካ ትዝክሮ እሞ? ከመይ ኢኻ ነርካ ኣብ ትምህርቲ? ሰነፍ። ሰነፍ እየ ነይረ። ኤንወይ፣ በዚ ኣጋጣሚ ኣብ ሳልሳይ ክፍሊ ኣርባዕተ ግዜ ተሪፈ። ኣብ ሓምሻይ ክፍሊ ሓንቲ ግዜ፣ ኣብ ሻውዓይ ከዓ ክልተ ግዜ፣ ኣብ ሻምናይ ግን ምስቶም ቶፕ 10 ኮይነ እየ ወዲአዮ። በዚ ኣጋጣሚ ቀደም ሰነፍ ነይረ፣ ሎሚ ከዓ ጅግና ኣለኹ ክበሃል ይከኣል ማለት እዩ። ኩሉ መሰረታዊ ትምህርቲ ጽቡቕ እዩ። ዓቢ ተኾንካ ግን ሕጂ እንታይ እዩ? ብትምህርቲ ክሓልፈልካ ውላድካ ማለት ኣይኮነን። ልክዕ እቲ ምንባብ ገለ መለ ይኽእል እየ። ንኣብነት ከምዚ ምሽ ኣሎ፣ ምንባብ ይኽእል እየ። ቁሩብ ኣብ ትርጉም እዩ ዝኸብደኒ ነይሩ። ሕጂ ከዓ ምንባብን ትርጉምን ኣይከብደኒ ማለት እዩ። ናጽነት ኤርትራስ መዓስ ወፂኡ? ኣስመራ ብሓቢኣስ ምስ ኣስመራስ መዓስ ይወፅእ? 1991። ተራ ሕቶ እዩ። እዚ ፍሉጥ ነገር እዩ። እዚ ማለት ሲ ዋላ ኔልሰን ማንዴላ ዝፈልጦ ሕቶ እዩ። ማለት ዋላ ጓና ዝፈልጦ እዩ ማለት እየ። ምክንያቱ እቲ ታሪክ ናይዚ ሃገር ብዙሕ ዋላ እቲ ውሽጢ ሃገር ይከታተሎ ስለ ዝነበረ። ኤንወይ 91 እዩ ሙሴ። ጽቡቕ። ናይ ስፖርት ኸ ብፍላይ ኣብ ኣትሌቲክስ ከም ኣትሌት ሲ ክትፈልጦ ዘለካ ታሪኻት ኣሎ። ከም ንዓኻ እውን ከም ክምልስ ዝኽእል እየ፣ ጸገም የለን። እንጂ ዘርእሰናይ ትፈትዎ ኣትሌት እዩ። ሓደ መዓልቲ ወላ እውን ኣብ ተፈላለዩ ከዓ እንታይ ክትከውን ትደሊ ኣብ ዝብለካስ ዘርእሰናይ ወይ ከም ናይ ዘርእሰናይ ሞዴል ወሲደ ሲ ኣብቲ ናቱ ደረጃ ክበጽሕ ኢኻ ትብል። ዘርእሰናይ መዓስ ኣብ ኦሎምፒክ ተሳቲፉ፣ መዓስ ተዓዊቱ? ኣብ 2004 ተሳቲፉ ነይሩ። ነሓስ መዳልያ ከምፂኡ ነይሩ ሳልሳይ። ጽቡቕ፣ ንፉዕ። ስፖርት ከዓ ከምዚ ዓይነት ታሪኻት ከዓ ጽቡቕ እዩ። ሕጂ ናይ ብሓቂ። ንጉስ ናይ ምንታይ ክበሃል ዘርእሰናይ? ንጉስ ፍርቂ ማራቶን። ፍርቂ ማራቶን። ጽቡቕ ኣለና ቤተሰብ። ክንደይ ሻዕ ተዓዊትዎ? ሸውዓተ ሻዕ። ካቲሉ ሓሙሽተ ሻዕ እዩ ተዓዊቱ። ሓሙሽተ። ሕጂ ንጉስ ማራቶን ዝበሃል ናይ ዓለም ካብ ኣፍ መልሓስ ይዕንቀፍ እዩ። ክብረ ወሰን እውን ሒዙ ነይሩ። በቲ ዝሃረሞ ነዊሕ ዓመት ካብ 2010 ክሳብ 2018 ናይቲ ጸወታ ርሕቀት 58 ደቂቕን 23፣ ያ፣ ያ፣ I know፣ I know፣ I know። ሕጂ እዚ ንዓኻ ከዓ ሞቲቬት ወይ ከምዚ ሓይሊ ኮነካ ክትፈልጦ ከለኻ ዘርእሰናይ፣ ምክንያቱ ዝሓለፈ ተሳቲፍካ ኣብዚ ናይ ደቂ ኣምሓራ ሲ ራብዓይ ወፂኻ ኣለኻ። ክንደይ ሃሪምኩም ሽዑ ትዝክሮ ዲኻ? እቲ ቀዳማይ ዝወፀ ኦልሬዲ እቲ ሽልማት ነርና እዩ፣ ምስቶም ሽልማት ኣቲና ኢና። ግዜ ማለት ድዩ? ግዜ ሕጂ 1 ሰዓትን 4 ደቂቕን። 4 ደቂቕን ዲኻ? ግን እቲ ፍልልይና ጫፍ ጫፍ እዩ፣ ማሲ ተቐራራቢ እዩ ነይሩ። ግን 1 ሰዓትን 4 ደቂቕን ተሃሪሙ ማለት እዩ። ብናይ ጉያ ኣፀዋውዓ ከዓ 64 ይበሃል። ፅቡቕ። እንጂ ንዓኻ ሓደ መንጠሪ ባይታ ኮነካ ታሪክ ናይ ኣትሌቲክስ ወይ ናይ ስፖርት ምፍላጥ ፅቡቕ እዩ ኮይኑ ይስማዓና እዩ። ሕጂ ናብ እቲ ናይ ለንቅነ ዝቐነየ ከዓ እስከ ክመልሰካ። ቢንያም ግርማይ፣ ኦሎምፒካዊ ተቓዳሚ ቢንያም ግርማይ ኣብ ዙር ፈረንሳ ቀጠልያ ማልያ ተዓዊቱ ምስ መፀ በስመራ ፍሉይ ዓይነት ሽልማት፣ ምቕባል ስነ ስርዓት ተኻይድሉ። ትዝክሮ ኮይን ተኾንካ ቅድሚኣ መዓልቲ ተመዲባ ነበረት፣ ብሰንኪ ዝተፈላለየ ቴክኒካዊ ፀገም ኩሉ ሰብ ወፂኡ ከሎ ካልኣይ መዓልቲ እያ ተኻይዳ። ሰብ ማዕረ ክንደይ ተሃንጢዎ ከም ዘሎ ከዓ ተሪኢኻ ኢኻ ኣብቲ መዓልቲ። ንስኻ ከዓ ሓደ ካብቶም ተቐበልቲ ኮንካስ ማዕረ ማዕሪኡ ብእግርኻ ካብ ኤርፖርት ክሳብ ባሕቲ መስከረም ክትጎይ ርእየካ፣ ቅድሚ ቅድሚ እንዳሓለፍካ። እቲ ሃዋህው ከመይ እስከ ንዓኻ እንታይ ስምዒት ይህበካ ከም ኣትሌት ወይ ከም ስፖርታዊ ከምኡ ሰብ ክቕበለካ ከሎስ ንዓኻ ገለ ኣብቲ ዓውዲ ሃሊኻ ርእስኻ ኣብቲ ቦታ ተቐርፀ ኢኻ መስለኒ። እንታይ ስምዒት ይህበካ ኣብቲ ሃዋህው ከምኡ ነብስኻ ስእቲኻ ተራእየትካ ዶ ትኸውን? እዎ፣ እንታይ ዘርእየካ እዚ ምሻሎ ንኩሉ ኣፍሪቃዊ ዘሎ ኣብቲ ቀርኒ ኣፍሪቃ ከባቢ ዘሎ ህዝቢ ሲ ምሻሎ ክግበር ከም ዝኽእል ሓደ ቢንያም ኣርእዩ ማለት እዩ። ዋላ ንኣብነት ኣብ ኮርሶ ጥራይ ዘይኮነስ ዋላ ንኣብነት ኩዕሶስ ዝበዝሐ ግዜስ ዋንጫ ዓለም ኣብ ኩዕሶስ ምስ ኣፍሪቃ ተጋጢማ ኣይትፈልጥን እያ። ኣፍሪቃዊት ሃገር ሲ ክሳዕ ፋይናል ዋንጫ ዓለም በፂሓ ኣይትፈልጥን እያ። ግን እንተሰሪሕናሉ ግን ክብፃሕ ከም ዝኽእል ኣርእይዎን ማለት እዩ። ሕጂ ካልእ እንታይ ኣሎ? ኣብ ቢንያም ግርማይ ሃይሉ ኣብ ጅሮ ዲ ኢጣልያ ኦልሬዲ ተዓዊቱ ነይሩ። ቅድሚ ቱር ዲ ፍራንስ ጅሮ ዲ ኢጣልያ ተዓዊቱ። ግን ኣነ ሽዑ ካብኡ ዝዓቢ ዓወታት ከምፅእ ከም ዝኽእል፣ ቱር ዲ ፍራንስ ክዕወት ከም ዝኽእል ኣቐዲመ ይነግሮ ነይረ። እንታይ ማለት እዩ እዚ? ካልኦት ሰባት ዘይበፅሕዎ ወይ ኣሰልጠንቲ ዘይበፅሕዎ ራእይ ከም ዝነበረኒ ኣብኡስ ይረኣየኒ ነይሩ። ክገብር ከም ዝኽእል ሲ ይነግሮ ነይረ። ኣነ ከዓ ከም ናቱ ከም ዝበፅሕ ከዓ ይጠራጠርን እየ፣ ብናይ ደገፍ ሓፋሽ ማለት እዩ። ሓደ ካብቲ ብዙሓት ዓበይቲ ሰባት ኣብ ኣትሌቲክስ ዝፈልጡ ተኸታተልቲ ከም ርእይቶ ንዓኻ ክህቡኻ ከለዉ እንታይ ይብሉ? ዓቕሚ ክህልወካ ክእል እዩ፣ ስፖርታዊ ክገብሮ ዝኽእል ኣካይዳ ግን ኣይትኸይድን ኢኻ። ሕጂ ስለዚ ከምኡ ክትከይድ ኣለካ ኢሎም ምዕድኻ እሞ እስኻ ክትበፅሖ ትሓስብ ዘለኻ ወይ ኣብቲ ናይ ደረጃ ናይ ቢንያም ደረጃ ክትበፅሖ ኮንካ ግን ትፈልጦ ዘለካ እዚ ኣካይዳኻ፣ ስነ ፍልጠታዊ ሓዊስካ መዓስ ትዕርፍ መዓስ ትገብሮ ኣለካ መስለኒ። ከምኡ ጀሚርካ ዲኻ ሕጂ? ናብ ከምኡ ትኸይድ ኣለካ? እዎ፣ ሕጂ ቅድሚ ሕጂ እንታይ ነይሩ? ከምዚ ኣካይዳይ ዘይተገርሐ ፈረስ ነይሩ ማለት ሲ ፋሉላዊ ቀይዲ በተኺ ነይሩ። ሕጂ ግን ብዲስፕሊን፣ ብፕሮግራም፣ ብስነ ምግባር፣ ብስነ ስርዓት፣ ብፕሮግራም እየ ዝኸይድ ዘለኹ። ስለዚ እቲ ዝነበረ ኣካይዳ ወፂና ኢና። ካብቲ ድኽመት ዘለዎ ኣካይዳስ ናብ ሓደ ጉልበታዊ ፅቡቕ ዝኾነ ኣካይዳ ከይዳ ኣለኹ ማለት እዩ። ሕጂ ውፅኢቱ እዚ መዓስ እዩ ክረአ? ምስ ግዜ ክረአ ማለት እዩ። ኣብ ዘረባ ዘይኮነስ ኣብ ተግባር ዝረአ እዩ ማለት እዩ። ቃል ብተግባር ንምባል ይሓይሽ እቲ ምግላፁ። እቲ ዝዓበየ ሕልምኻ ወይ ክትበፅሖ ደለ ሕጂ እንታይ እዩ ኣብ ስፖርት? በቃ እቲ ናይ መወዳእታ ሕልምስ መጀመርያ እቲ ደገ ከድካ ምዕዋት እንዲ። እቲ ናይ መወዳእታ ሕልሚ ግን እቲ ሰብ ዝሓስቦ ማለት እዩ። ኣብ በዓል ኦሎምፒክ ድዩ ወርልድ ሻምፒዮን ድዩ እቲ ወርቂ ተምፅእ። ድሓር ድሕሪኡ እሱ እዩ ዘሎ እቲ መደብ ማለት እዩ። ኣብቲ ዝዓበየ ምዕዋት። ሕጂ እስከ ከዓ ገለ ሓፀርቲ ሕቶታት ክሓተካ። ፎቶ ስፖርታዊ መን እዩ? ወይ ዘርእሰናይ። ኣርኣያ ዝኾነካ ዘርእሰናይ። እዎ፣ ዘርእሰናይ። እዎ፣ ናይ ብሓቂ። ፎቶ ደራፋይ ደርፍታት ቀፃሊ ኢኻ ትሰምዕ። ባይ ዘ ወይ እዚኣ ካብተን ሒዝካየን ክትጎዮ ከለኻ ትጥቀመላ ስፒከር ድያ? እዎ፣ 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 እዎ። እዚኣ ቀፃሊ እየ ዝጥቀመላ፣ ብዙሕ ተደጋጊመ እያ፣ ግን ሓፈሻዊ ግን ማለት ሲ ኩሉ ሰብ ፈልጣ እዩ፣ ግን እዚኣ ብጣዕሚ እያ ትጠቕመኒ። ኣነ ዝፈትዎ ሙዚቀኛ ግን ከም በዓል ፍሒራ ገለ እዚኣቶም ብጣዕሚ ልበይ ይሰልቡኒ እዮም። ዕላል ምስ ናሆም ሰንዓፈ ትስሕቁ ትዛነይሉ ቁም ነገር ሓዘል ከዓ እቲ መደባቱ ከዓ ትከታተልዎ ትህሉ ተስፋ ንገብር ዝኸበርኩም ተኸታተልትና። ናሆም ኣብ ገለ ፊልም ወይ ድራማ እውን ርእየካ ኣለኹ። እቲ ዓንቶይ ዘምፃንዮ ብቆልዓኻ ነበረካ ናይ ስነ ጥበብ ዝምባለሲ ተውፅኦ ኣለኻ መስለኒ እንተሃና ኣብ ገሊኡ። እዋ፣ ፊልሚ ተዋሲአ ነይረ ምስ ወጊሑ ፍስሃፅዮን፣ ደራስን ዳይሬክተርን ወጊሑ ፍስሃፅዮን፣ ምስ በዓል ሕጂ ጀመርቲ እዮም ኣለዉ ንፉዓት ተዋሳእቲ፣ በዓል ንኦድ ኮሜድያን ገለ ዝበሃሉ ኣለዉ። ከምኡ እውን ኣብ ፊልም እንዳዝማም እውን ተዋሲአ ነይረ ማለት እዩ። ናይዛ ፊልም እዚኣ ደራስን ዳይሬክተር መምህር ጣዕማ ኣረፋይነ እዩ። ሕጂ ብዙሕ ፊልምታት እውን ተዋሲአ ኣለኹ ማለት እዩ። ሕጂ ኪኖቲ ጉያስ ዋላ ኣብ ፊልም እውን ተኣሽሙ ገብር እየ ማለት እዩ፣ ይኣቱ እየ ማለት እዩ። ስለዚ እዚአን ፊልምታት ተዋሲአ ኣለኹ ክብል እኽእል። ካብ ኣትሌቲክስ ወይ ካብ ጉያ ወፃኢ ካልእ ትከታተሎ ስፖርት ወይ ደስ ዝብለካ ትሳተፎ እውን ኣለካ ዶ? እንታይ ይብለካ? እንታይ ዝመስለካ? ኩዕሶ ኣሎ፣ ሳይክል ኣሎ። ናይ ሃፍታማት ተባሂሉ እዩ ዝግለጽ፣ ግን እዚ ጋልፊ ብጣዕሚ እዩ ዝምስጠኒ። ሕጂ እስከ ናብቲ ቁም ነገር ከዓ ምልስ ክንብል። ናይ ደቀምሓረ ተኸታቲለካ መጠረሻ እየን ማይ ስተይ ሂበካ። ማይ ግን ክተዘውትር ኣለካ መስለኒ። ወይስ ደሓን እዩ፣ ብዙሕ ኣየድልየካን እዩ? ጸዓት ኣይትውድእን ኢኻ፣ ትነቅጽ ኢኻ መስለኒ እኳ፣ ነዊሕ ሰዓት ተጎይኻ። ተዘውትር ኣለካ። እወ፣ ማይ የድልየካ እንድዩ ኣብቲ ውድድር፣ ግን ኣጋጣሚ ተኣሽሙ። ኣብቲ ውድድር ሰብ ክብርትዖ ከሎ ወይ ከምዚ ማይ ድርቀት ከጋጥሞ ከሎ ንዓይ ኣየጋጥመኒ ማለትሲ ደሓን እዩ፣ ከምዚ ልማድ ገለ መለ ኣለዎ ማለት እዩ። ኤንወይ ብዝኾነ ግን ደሓን እዩ። ኣብ ማይ ዘለኒ ኣረኣእያ ግን ልዑል እዩ። ምኽንያቱ ኣፍልጦና እውን ናይ ወዲ ሰብ ነብሲ እውን ልዕሊ 80 ፐርሰንት ብማይ ዝቖመ እዩ። ወላ እዚ መሬት እውን ብማይ ዝቖመ እዩ፣ ልዕሊ 80 ፐርሰንት። ደልዮ ሕጂ ካባኻ ሓደ ርኡይ ቪዥን ወይ ከምዚ ዕላማ ከም ዘለካስ ክትነግረኒ፣ ዋዛ ኢና ጸኒሕና ሕጂ፣ ክንዋዘ ጸኒሕና ሕጂ፣ ከም ቁም ነገር ከኣ ክትበጽሖ ትደሊሲ፣ ዓንተወይ ትንክፍ ኣቢልና ነርና። ዘይከኣል ከም ዘየለ ቢንያም ኣርኢና ኣሎ። ኣብ ኣትሌቲክ፣ ኣብ ቅድም ብሽክለታ፣ ኣብቲ ክዕወት ትጽቢት ዘይግበረሉ ብኣፍሪቃውያን ደፊርዎ ኣሎ ቢንያም። ኣብ ኣትሌቲክስ ከኣ ምናልባት ኣፍሪቃውያን ዓብለልቲ እዮም ኣብ ኣትሌቲክስ፣ ብፍላይ ኣብ ነዊሕ ርሕቀት ማራቶን፣ ፍርቂ ማራቶን። ንስኻ ግን ሓደ ናትካ ምዕራፍ ክትከፍት እየ ደልየካ ከም ኣትሌት። ንእሽተይ ኢኻ ክትበጽሖ ትደልዮ ስለ ዝደሊ ኣነ። ግን እስኻ ውሽጥኻስ ከምኡ ዓይነት ቪዥን ኣለካ ዶ? ሓደ ተቐምጦ ኣብ ቅድሜኻ ክበጽሖ እየ ትብሎ። ትሬን ክትገብር ከለኻስ ንዑ እንዳረኣኻ፣ ንሓንቲ ዘይኮነስ ብዓብዩስ እቲ ዓበይቲ ዓወታት ንምምጻእ ከምኡ ትገብር ዶ ወይ ከምኡ ትሓስብ ዶ ትሓልም ዶ? እወ፣ እቲ ሕልሚ ደኣ ኣሎ ማለትሲ፣ ንኣብነት ናይ ኣስመራ ማራቶን ቅድሚ 2 ዓመት ዝሓልሞ ዝነበርኩ ኣብ ሳልሳይ ዓመት ረኺበዮ ማለት እዩ። ሕጂ እውን ዝሓልሞ ኣሎ። እዚ ንሓልሞ ዘለና ከዓ ብሕጂ ድሕሪ ዓመት ክፍጸም እዩ ማለት እዩ። ስለዚ እቲ ሕልሚ እቲ ኣብ ድሕሪ ግዜ ድሕሪ ዓመት ንርኣዮ ማለት ሲ፣ ንኣብነት እዛ ናይ ቢንያም ዝበልክዎ እንድያ ክድገም፣ ጅሮ ዲ ኢጣልያ ተዓዊቱ ቱር ደ ፍራንስ ክዕወት ከም ዝኽእል ገሊጸሉ ተዓዊቱ፣ ናተይ ከዓ ድሕሪ ዓመት እዛ ናይ ዓለም ክዕወት ከም ዝኽእል ከዓ ይዛረብ ኣለኹ። ሕጂ ስለዚ ድሕሪ ዓመት ንርኣዮ እቲ ግዜ፣ ካብ ሕጂ ንዛረብ ሲ። ባንዴራ ኤርትራ ጌርካ ምውዳር ወይ ባንዴራ ሃገርካ፣ ወላቶም ካልኦት ሃገራት ማለት እዩ፣ ባንዴራ ሃገርካ ጌርካ ትወዳደር ዓቢ ክብሪ እዩ፣ ደስ ብለካ እዩ ክትወዳደር። ወላ ኣነ ኣይጠዓሞስን፣ ግን ንርዳእካ እዩ ባንዴራ ጌርካ ትወዳደር። ሕጂ ኦልሬዲ ማልያ ሃገራዊት ጋንታ ጌርካ ኣላ፣ ሓዳሽ እያ ትመስል እኳ ሪኣ ኣይፈልጥን እየ። እወ፣ እወ፣ እወ። ኤኒወይ፣ በዚ ኣጋጣሚ እዚኣ ክብሮም ዝበሃል ሞደርን ትካል ሂብና። ኤኒወይ፣ ብዝኾነ ግን ሕጂ እንታይ እዩ፣ እዚ እዛ ማልያ ገይረያ ዘለኹ፣ ክሳብ ሕጂ ዝኾኑ ሰባት ኣይገበርዋን ዘለዉ። ኣብ ኤርትራ ካብቶም ጀመርቲ ዝገበርዋ ክበሃል ይከኣል እየ። በዚ ኣጋጣሚ ኣነ እየ ጀሚረያ ዘለኹ፣ መሪቐያ፣ ኣነ ጥራይ ገይረያ ኣለኹ ማለት እዩ። ሕጂ ካብ ነዚ ኢንተርቪው ንምምዕራግ ማለት ኣብ ኢንተርቪው ጥራይ ዘይኮነ ሕጂ ዝድለ ዘሎ፣ ሃገራዊት ጋንታ ኣባል ኮይንካ ብዓቕምኻ ሲ ኣባል ክትኣቱ፣ ዓቕምኻ ምስ ኣርኣኻ እንዲኻ ናብ ሓደ ሃገራዊት ጋንታ ትኣቱ። እሱ ርኢኻ ማልያኻ ጌርካ ናይ ሃገርካ ጌርካ ምስታፍ ጥራይ ከማይ ዘይኮነስ ክትዕወት ጽበየካ እየ። ኣነ ሓደ ካብቶም ዓቕሚ ኣለካ ኢለ ዝኣምን፣ ቁሩብ ተስተኻኽሎ ዘለካ ኣካይዳ ቁሩብ መሓይሽ ተቢልካስ ክትበጽሖ ዝኽእል እየ ስለ ዝኣምን እየ። ተስፋ ገብር ኣብዚ ቀረባ ግዜ ከምቲ ትሓስቦ ክትበጽሕ ፈጣሪ ሓግዝካ። መወዳእታ መልእኽቲ ተሃልዮ ክትሕልፎ ትደሊ ወይ እውን ዘይተንከፍናዮ ተሃልዮ ወይ እውን ክተመስግኖም ከዓ ትደሊ፣ ንዓኻ ኣብዚ ደረጃ ንምብጻሕ ነናቶም ተራ ተጻወቱ፣ ስቲል ሕጂ እውን ዝጻወቱ ዘለዉ ትገልጾም ብኡ ክንዛረብ። እወ፣ ኣይ ሚን፣ ንተቐዳዳማይ ናትናኤል ብርሃነ ማለት እዩ ከመስግኖ ይደሊ። ከምኡውን ሳባና ሆቴል በዓል ተስፋለት ዝበሃሉ ኣለዉ። ዴቪድ ሪማንያ እዚ እውን ጻዕዳይ ከምዚ ካናዳዊ ገለ እንድዩ። ሕጂ ግን ቋንቋ ናይ ኤርትራ ይኽእል እዩ ማለት ጻዕዳ እዩ። ሕጂ እሱ ታሽሙ ከምዚ ይሕግዘኒ እዩ። ኤኒወይ፣ ሳባና ሆቴል ጆን ከዓ ዝበሃል ኣሎ ተቐዳዳማይ ማለት እዩ። ምስ በዓል የናስ ተኪኤ ገለ እዩ ዝቀዳደም ነይሩ። ነዞም ኣካላት ከመስግኖም ይደሊ። ከምኡ እውን ስነ ጥበባዊ ድምፃዊ ደራፋይ ሮቤል ዋርሳይ ማለት እዩ። ብጣዕሚ ከመስግኖ ይደሊ። እቲ ደርፉ እንዲ ዘባራትዓኒ ኪኖቱ ደርፉ ከዓ እቲ ዝሕግዘና ናይ ገንዘባዊ ሓገዝ ከዓ ብጣዕሚ ከነመስግኖ ንደሊ። በዚ ኣጋጣሚ እዚኦም ኣካላት ክምስገኑ ይደልዩ። ከምኡ እውን ኣብ ዲያስፖራ ዘለዉ ህዝቢ እውን ከነመስግኖም ኣለና። ምክንያቱ እቲ ዘድሊ ክእረም ዘለዎ ይነግሩና ብምዃኖም ሲ። የቐንየልና ወደሓንኩም። ኣትሌት ናሆም ኤርምያስ ሰንዓፈ፣ ስለቲ ዋዛ እናሓወስና እቲ መደባትካ ንምፍላጥ ዝሃብካና ግዜ ኣዝየ ዘመስግነካ። ድሕሪ እዚ ብዋዛ ዘይኮናስ ሓደ ዓቢ ዓወት ምስ ኣምጻኻ ክንራኸብ እየ ተስፋ ዝገብር። ንስኻ እውን በቲ ተበጊስካዮ ዘለኻ ኸኣ ዓቢ ዓወት ተምጻና ወይ እውን ቅድሚ ሕጂ ዘይበጻሕካዮ ደረጃ ክትበጽሕ ከም ትኽእል እየ ዝኣምን። ኣዝየ የመስግነካ። ምስ ዕዉት ማራቶን ኣስመራ 2023 ኣትሌት ናሆም ሰንዓፈ ኢና ቃለ መሕተት ክንገብር ጸኒሕና። ክቡራት ተኸታተልትና፣ ክትከታተሉ ዝጸናሕኩም ዋዛ ተሓወሶ ክኸውን ይኽእል እዩ፣ ግን እቲ ዓበይ መልእኽቱ እዚ ኣትሌት እዚ ኣብ እንታይ ደረጃ ኣሎ፣ እንታይ መደባት ኣለዎ፣ ሒዝዎ ዘሎ መደባት ንምዕዋት ዝፃወቶ ዘሎ ተራ ወይ እውን ዘበርክቱ ዘሎ ስፖርታውያን ድዮም ወላ ተራ ሰባት ዝገብርዎ ዘለዉ ንምግላፅ እዩ ነይሩ ዕላምኡ እዚ መደብ። ተዛኒኹምሉ ተኸታቲልኩሞ ክትከውን ተስፋ ንገብር። ኣብ ተፈለየ ግዜ እውን ካልእ ስፖርታዊ ሒዝና ክንምለስ ኢና። ከምቲ ልሙድ ስለ ምክትታልኩም ኣዝየ ዘመስግን። ሰሰናዩ ኣብ ዘለናዮ።